سلام زخبركم تخطاتلتي مدب مثل طبابات نلومون كان قدمي كل ليلة لكم كمتي أبز حلفة زجلسنا وتوم سلست عبيتي قدس يارز درسهم زي ماتات بعصرت استفلا لي ملكتات صحفة عنا ستصحفي منيرهم نوسو كفهم مسوانجيل زراخب حساب زحزولو خوينهم يومون تسريهم توم كلتا جن دحيرهم لكاونتي زوسخوهم ايوم نيرهم نساتهم لما درسن أمبرينهم أبنتن ترجمنا كلهم زم ملكتات كأننا زم الصعبو يمسلو قداماي دفات نت زيما نتحتي رقص عبيلكا زيم كوينو كمز السعب يسمع كبريال كالاي هيدت كي قوارصكا زيم زدرف ززمر نمبال كوينو كمز السعب يسمع زسرع لابرهام سالساي قنات نايقال ناي موداتا فيدل حسكا قرص بمبال نتزيما حنق عبيلكا كون انكولو طواي قرصي الله كيدو ملس زبل عينت قانا ايو كمز السعب يسمع وانزا سامون ربعي يزت بفتنة كابز زيام قال امناي موداتا قال محاز كرئي انكولو ملكتو حانت نتبو خوينا كمز دما يسمع سلام لكي حمشاي قرط ندمتي كنيس كان اوهليل كان بمحس كم اندغنا دفء ابيلكا عو بمبال زري كوينو كم زدما يسمع قدوس يا زي ما وزت شادشاي ጭረት نحد فيدل ጨራ ቢልካ ዝዝየም ኮይኑ ጥውይ ዝበለ ጎባጥ ምልክት ኣለዎ ጭረት ማለት ዝተሸርጠጠ ጽሕጋር ማለት እዩ ከምዚ ድማ ይስማዕ ዘፈራ ሻውዓይ ርክርክ ሓጽር ዜማን ምንዋሕ ዝጠቅም ኮይኑ ምልክቱ ክልተ ነጥቢ እዩ ከምዚ ድማ ይስማዕ ለአምላክ ያዕቆብ ሻምናይ ደረት نتقال لعل بمبال نتا حنت قال قنطيركا بملعل ززيم كوينو كم زدما يسمع وما تاشعي درس ناي قال ناي موداتا فيدل ناب دحريت بمسحب ززيم كوينو ملكوت دما فيدل س ايو كم زدما يسمع لا يعقوب عسراي أمبر نحدا فيدل بزيت وسخ زيما أمبر وي أقمت ناي مبال سمعت زهب كوينو ملكوتو دما رئيو كم زد ما يسمع لابرهام إذا لكع كمتي أمناي معراوا موزيكا صحفة عنا نوتا موزيكا وسنة منكسقاس موزيك دايناميكس أقلالسا فريزينج ملاقاقبو ارتيكوليكشن زلو بأتاتات مالتيو إذا مالد دما نتستا صحفة دمتي أب لعليو وي أب تحتيو بملكت جيرو كاس وي عوابلو على سلسو كاب كستانا بعوتا دايبو قالوا أتن النابلة يحبركا مالتي أبزي مس قزاو صحفة قانا انتايو في اليوم تدعيلنا كنتي أقدم ناس قلسنايو أب قزاو صحفة قانا أب لعلي تتصحفو زلو قالات قز كوينوم نتوم بأمروخات نعكام زمتاخا أبت صحف جنز سفرو زيما بمسرتي سفيرو زلو صحف آل سلسوم دفعيهم أمبرو من كال النابولو زحبرو كونن كلو ناي معرباو صحفة قانا جن نتوم حدشتي شعور إخاتم بوبوم زلخا زيما آل سلسوم عوابلوم كسابلوم النابولو يحبروخا نابنت
ፒያኖ አለስልሶ ሜዞ ፒያኖ ንእሽቶ አለስልሶ ሜዞ ፎርቶ ንእሽቶ ዓውበል ፎርቶ ዓውበል ፎርቶሲሲሞ አዚኻ ዓውበል ክሬቸንዶ በብቁሩብ ዓውበል ዲክሬቸንዶ በብቁሩብ ቀስበል እናበሉ ብምልክታቶም ይሕብሩና ከምዚ ዝረአናዮም ምስ ግእዛዊ ጽሑፍ ቃና ልክዕ ዝመሳሰሉ እኮ እንተዘይኮኑ ኣብ ሓፈሻዊ ዕላምኦም ግን ተመሳሳልነት ኣለዎም ብፍላይ ይዘት ምስ ተካቶ ኣብቲ ምልክታቶም ይኹን ስርሖም ሓደ እዩ ብዘካዞም ዝተጠቕሱ ኣብ ግእዛዊ ጽሑፍ ቃና ዘለዉ ምልክታት ኣብቶም ዓበይቲ ድስተታት ዝርከቡ ስራይ ምልክታት ተባሂሎም ዝጽውዑ ተወሰኽቲ እውን ኣለዉ ንኣብነት ወአንተሰ ዝብል ዜማ ወይ ሰዓብ ቅኔ እዚ ኮይኑ ብተሰ ዝብል ኣሕጽሮተ ቃል ይጽሓፍ ወይ ይውከል እዚ ኣሕጽሮተ ቃል እዚ ከምዚ ንሪኦ ዘለና ኣብ ዝኾነ ካልኦት ድርሰታት ኣብ ላዕሊ ብንእሽቶ ተጻሒፉ እንተደኣ ሃልዩ እዚ ልክዕ ከምታ ናይ ወአንተሰ እትብል ሰዓቢት ቅኔ ወይ ዜማ ቃንዮ ወይ ዘይሞ ኢሉ ዝሕብረካ ዘሎ ማለት እዩ ንኣብነት ወአንተሰ ሃሌሉያ እታ ቡበይ ትብል ድማ ብቡበ እትብል ኣሕጽሮተ ቃል ተጻሒፋ ሃልያ ኮይና ንሳብ ዝመጸትካ ልክዕ ከምታ ናይ ቡበይ ዜማ ቃንያ ወይ በታ ሰዓቢት ቅኔትያ ቃንያ ኢሉ ዝሕብረካ ዘሎ ማለት እዩ ኣብ ገለ እውን ግእዛዊ ጽሑፍ ቃና ብቁጥራዊ ጽሑፍ ቃና ዝጥቀመሉ ግዜያት ኣሎ ንኣብነት እዛ ብቁጥራዊ ጽሓፋ ግእዝ ተጻሒፋ ዘላ ቁጥር 30 ናታ ቃና እዚ ይመስል በ30 ክረምት أمنو سكت نساب العلي بدقيقة بستتصحفت له جزء بزق أننا نتا نتستتصحف الكقل كان يبلك له مالتي نايزوم توسخت عمام نتي أتصحفا زيما زيادة زرزراو ترجم مهابي أتوم أجامران أوداد أن كل زرزراو حبريتان زهبو سعب تقنية بأما يتسقط صوريهم بخمس أجابات صحف قنا جئز مستتصحف مزمورنا تقعزه كني النهابة يغتصل إذا مالت أبجئز قط من زمان أب حدا مسمر تقليلهم يتصحفوا مالتي كامناي أوروبا وصحف قنيت زفاليهم كأننا تبدما إزيو نا أوروبا وصحفها نموزيكا بينوزو كل كخون كله جئز جن نتزيما مسقطمو أستيمي صحفه لعلو كل زاد النقا التقنية وي زيما ناي جئز نبعلو بتسمعت ناي نبابيو زوت كم زفلت أبجئز نحنت فيدل شوعت قطر نباب اللغة قداماي ها جئز كلته هو كعب سلسته هي سالس أربعة ها رابع حموشته هي حامس شدشته ه سادس شوعت هو سابع يبهالو سلازي كم زغن سمعت صنعنا اتزيما بسمعت نبابو ميزغاني بزي مخنياتي دما زيما جئز كتفلطو انتخوكا قدن حقاو الناببا ناي جئز بفلاي اتوم أربعة سمعتات ناي جئز الناببا كتمهار زلكا كم زفلت أبا سلامة أبا كسة برهان أب إيرترا قدام دبرسينا خوينا ميم نوحزك إني فيدالات جئز أمنا يدام سأقعنا خلوز المسار عند درجاتهم زد حزو أسمات زوم أربعة السمعيتات ناينباب النبلوم زلنا جن دحيرهم سسيهم خوني خودهم بعبيو أبتاب مرجيتا هينوك قبريم كال ستصحفت انتاو جئز بزمناو قراربا قداماي كفالت بالمسحف مس أبنتاتهم تزرزيرهم نخبهم قال أبنت نمتكاس قداماي تنش ويتنسعي تلعالي كلام كوينو إذا نزلعلو قالات يوزقلز بجاكا كاب حمشاين شاتشاين فيدل زودو وصعي زلعل زبالة تنشي بحال قال أبنتات أبزي زرزير يمالو كلتا وداكي مالت دما زودق كلام كوينو بتقرينيا حوسي تحت الكات الزارو فيدل مالتيو أب شوعاتيو فيدلات كايركب زتحت زبالة كله وداقي تباهيليو زصواع أبنتات أبز زرزير يمالو سالساي تتاي وي توحتي أتفيدل لكع كم شمو توحتك على كوينو أبشات شاي كلام وي فيدل زود إيو أتا فيدل تدمت امبر أي ترقصنيا أبنتات ناتهم أبزي زرزير يمالو رابعي سياف بلوعل دمس دمت فيدل كوينو كابجس زوت كلايو موداتو شات شاي كلام ترايو أبنتات أبزي تزرزير يمالو سلازي كم تلعلي لازقلص بو أتزيما مستي نباباو سمعت استتحازيو
ሙዚቃው መሳልል ቃና ወይ ስኬል ንብሎ እኩብ ቃናታት ኮይኑ ኣብ ውሽጥተን 8 ዳሃያት በብቃኑ ሰዋሃደ ዝተሰርዐ ማለት እዩ እዚ መሳልል ቃና በብሃገሩን ከባቢውን ዝተፈላለዩ ተቆሙሉ መሳልላት ቃናታት ኣሎ እቶም ቀንዲ ብዝሕ ዝስራሓሎም ግን ሜጀር ስኬል ማይነር ስኬል ኮይኖም ንባዕሎም ዞም ክልተ መሳልላት ቃናውን ኣብ ዝተፈላለዩ ክፋላት እዮም ዝኽፈሉ ከምቲ ኣብ ዝሓለፈ ዝገለጽናዮ ኣብ ሃገርና ብዝሕ ንጥቀመሉ ግን እቲ ሜጀር ማለት እዩ ቀንዲ በዓል 5 ኣርካን መሳልል ፔንታቶኒክ እዩ ብውሕዱ ድማ ማይነር ስኬል ንኡስ በዓል 5 ኣርካን መሳልል ንጥቀም ማለት እዩ ሌላይ ኣብ ገዛው ሙዚቃ ዘለዉ መሳልላት ንፈልጦም ዶ እቲ ኤውሮጳዊ ሙዚቃ ዝጻሓፈሉ መሳልላትን ኣርካንን ዝኽተል ኣገባብ ኣጻሓፋ ንዜማ ግዕዝ ኣይገልጾን እዩ እንተኾነ ብደጋዊ ትዕዝብቲ መን ምስ መን ተኣኪቡ ወይ እውን ኣብ ሓደ ተዋሲቡ ሓደ ሙሉእ መዝሙር ኣቂሙሎ ብምምርማር ዜማ ግዕዝ ዝተፈላለዩ መሳልላት ከም ዘለዎ ተለለየም እቶም ኣብ ሙዚቃ ግዕዝ እንጥቀመሎም መሳልላት ባቲ ባቲ አንቺ ሆዬ ትዝታ አምባሰል ተባሂሎም ጽውዑ ንገዛ ርሶም ባቲ ባቲ አንቺ ሆዬ ከምኡን ትዝታ ኣብ ዝተፈላለዩ መሳልላትን ሞድስ ወይ ቃናታት ይምቀሉ እዮም ንኣብነት ትዝታ እንተዳ ወሲድና ትዝታ ማይነርን ሜጀርን ማለት ትሑትን ቀንድን ኣርካን ተባሂሎም ይምቀሉ እዮም ኣስማት መሳልል ሙዚቃ ግዕዝ ናይ ኣምሓርኛ ቃላት ከም ዝጥዕም ኣስተውዒልኩም ትኾኑ ከም ዝግባእ ኣስማት ጠባያት ሙዚቃ ግዕዝ ብልሳነ ግዕዝ ክኸውን እዩ ዝግብኦ ብዘይካታ ትዝታ እትብል ምስትቲ መሳልል ቃና ዘለዎ ኣደንጋፅን ኣሕዛንን ስምዒት ንናፍቆት ዝውክል ኢሎም ስም ዝሃብዎ ካልእ ግን ዝኾነ ይኹን ምክንያት ኣይረኸብኩሉን ንባህልን ታሪኽን ግቡእ ኣድህቦ ሂብካ እንተዘይስዒብካዮ ማዕርኽ እንደይ ብቐሊሉ ከም ዝህሰ ዘርኢ ኣብነት እዩ ብዝኾነ ነዛ ኣስማት ንግዚኡ ብቅዱሳትን ክኢላታትን ቋንቋን ሙዚቃን ግዕዝ ተበግሶ ተወሲዱ ኣብ ሓደ ምዕለብ ክሳዕ ዝበፅሕ ከም ዘለዎ ክትቀመሉ መሪፅ ኣለኹ በዛ አጋጣሚ ክኢላታት ወይ ተማራመርቲ ቋንቋ ናይ ግዕዝ ናይዚ መሳልላት ኣስማት እንተሃሊ ወስኩብሉና እንተዘይሃሊ ድማ ብልሳነ ግዕዝ ንዑ ብዝውክል ኣስማት ክገብሩሉ በዛ አጋጣሚ ይምሕፀን كلهم زوم لعلي لزقلصكم مساللات قنيتات امحارم بر نحنا بزحي كنت قوملهم بزي مخالناون ابسنا وعه كمناتهم واننت طراي بموساد نعنا خمزي بصحنا نحنا نكون نصم تستقبلنا المثل ابطبواتهم نغزاو قناتات تاريخون بزياده بمتقام بدغاو عالم ناي بينهم مسيلو خمز رأ سلازخونه ኢትዮጵያዊ ቅኒታት ተባሂሉ ክጽዋዕውን አፍቆዱ ኢኻ ተሰምዑ ሓደ ኣብነት ናይዚ ቴዲ ኣፍሮ ብዝብል ቅጽል ዝጽዋዕ ኢትዮጵያዊ ደራፋይ ቴድሮስ ካሳሁን እዩ ንሱ ኣብ ሙዚቃዊ ስራሓቱ ዘእትዎም ህርመታት ቅኒታት ሕደማታት ነዞም ጥበብ ግዕዝ ይጥቀመሎም ምዃኑ ብቐረባ ክንዕዘብ ንኽእል ንኣብነት ኣብዛ ሙዚቃ ህይወቴ ትብል ጣዕሚ ዘሚኡ ብዘይካ ነቶም መሳልላት ቃናታትን ነቶም ሙዚቃዊ ድርሰታት ቅዱስ ያሬድ ግዕዝ ዕዝል ኣራራይ ውን ክጠቕሶም ይስማዕ ሙዚቃ ህይወቴ ግዕዝና ዕዝል ኣራራይ ብዘይካ እውን ኣብ ዝተፈላለየ ደርፍታቱ ነቶም ዜማታት ናይ ግዕዛዊ ዜማ ገለገለ ቃላት ናይ ግዕዝ ውን ይጥቀመሎም እዩ ኣብ ናይ ሃገርና ስነ ጥበበኛታት ድምፃዊ ፍረሰላም ሙሴ ኣብታ ሰብ እትብል ንፊልም ተባሂላት ተሰርሐት ደርፉ ነዞም ግዕዛዊ ቃላት ክትቀመሎም ፈቲን እዩ እቲ ቅዲ ዛይማውን ገዛርሱ ናብ ግዕዛዊ ዜማ ዝኸደ ዓይነት ነይሩ ብሓደ ካብቶም
فلويات مسالات كاناتات جئز انت زتقم ون زياده ممحرت مسلني بزغونه خوينو كن صبق تبغسي نيرو منو سيب زئيبس ومنو إتس زئيتيس كابل عالكو مبزحتنا إيرتراني مزيكينياتات نفتون نصلايو بزي قدس كم ناي تيدروس كاساهون زامسولو ناي محارنيا درفتات نسمعنا واناتات قزاو تاريخ كنسنا كالي استترف قدس قنو حديرنا نتي دنك طبب زحالوفو قنيتات أبصرحتنا خنتقومولو متقبعنا كساب حجيقن كنت خنتقومولو زقبعنا أي تتقمنا لون بفلاي تأمباسالن أنشوهين زبهال مساللات تنكيفنا زين فالمخانا قبت زقرمني من الباش زي سمعكوان بزقنيتي استدرفا انتهالين واسكتبلو نخط بيه إتا عزيز حزن دما كان محير نزوم قنيتات زيهم زي متكامنا نقولو زي حدش ولدو سماعي إتا قنيت نايم حاروط راي كساب زموسلو يخوين زلو أبتي باتجن قل استطعملو دمس أوين اللونا نابنت أبراهام فرقي أبزا حلنا تبل درفو أمونغو ميجر سكيل مالت كان داركن بمحواس كتكملو يسمعي كالون استغفعي حاسمونيو التبل ناي تسفى علم عرفاين قرچاچ درفي مولو بمولو بزي باتي يزبحال مسالل استسرحتها أبدا كريستيان أبكداسي نعراراي زيما نحزن نواهي يوم استقوملو اتقانو أزيو أحزان السميعي تزلو إذن ما بتزتا تحوت أركان كنيتيوم زيمو نزي تحوت أركان تزتا بدرفتاتهم كابز تتقملو درفتنا أدما إذا مريتي تبل ناي يمانا قبر مكايل بارع درفي خنتكس نغل مصوب عد تبل أرأستي نايتا مودات ألبوم زخونة درفيون بزقني تزي تتصاويتوا كم سالسيتون ناي ود تكابو نحنا نحادنتنا التبل درفي بزقني تزيو تتصاويتوا كسالات عليك سهلا كسالان انت كسهلا كسالان زبط الغيزلا زحم قلن بلاي تمسلا قد الغلار حقا قشن قلاي قد الغلار حقا قشن قلاي اتحدى ما نايتن درفتات نغزا رسو ناي غواهي نافقوتن كانزان مسمخانو نزقني تزقت قملو غرم صباقي وسيخلن قال كنت أقدم مزجلسكو بأنباسال قنيت استدرفت درف تجرينيا آخرك بايكالكون اتزجرن جن إذا أنباسال زبال قنيت وي مسالل ناي بهرب داوت وي حدارب بهلاو قنيت ون مخاني بحدارب نزق قنيت زي انتاي لو مصعوق فلطكو انت زي قالكو مزي ناي جزاو أنباسال زبال مسالل جن ولا حنت مفعل يقولو ناي قرب ابنت كوننا تخل بتي قنيت تصوت إذا ناي ودرف درفلاتنا We shall be
ናይ ብሄር ሕዳርብ ብዘይካዚ ልክዕ ከም ኣምባሳል ቅኒት ዘለዎም ልክዕ ከም ባቲ ውን ተመሳሳሊ ባህላዊ ቅኒት ከም ዘለዎም በዛ ሓደ እዋን ወዲ ትካቦ ኣብ ቃለ መሕትቱ ክዛረበላ ዝሰማዕኮ ደርፊ ምስ ፈተንኩ ክገንዘብ ክኢለ ሕጂ بمولو تجهز كأتقنيت كمحرز بتصحوا خمس مثلاً حجي والله ناب مر أبي كيف حجي خمس نايبينهم عينت يقلتوا بزح كمزي بك أنا دايم الكتنا قال حجي أتقنيت أب حدار بي صنيح إن دسي مخانو هاي تاحنت دسنع خوان سناي اسكا حجي خا حنت خبدس زبلان مزمور كسمعكم كبرت مسجن ጌታችን كبرت مسجن እኛ ጌታ ከጧታ አንስቶስ ከማታ እዚ ድምጽ ናይ ዝቆልዓስ ክንደይ ደስ ብለካ ርግጸኛ እዚ ሓደ ካብ ናይ ሃገርና ብናይ ትግርኛ ሕደማ አልቢሱ እንተዝዝምሮ ካብ ናይ አምሓርኛ ቅኒት ተጠቂሙ ዜማናቶም ሰሪቁ ዝብል ሰብ ምተረክበ እዚ ግን ንኩሉ ተጠቀምቲ ግዕዝ ብማዕረ ዝባጻሕ እምበር ንኣምሓሩ ዝተዓደለ ይኮነን ምሕር ንሶም ስለዝተጠቅሙሉ ንሕና ድማ ጋጊናዮ كم زي بتصحنا بمعدو هنن نقول لنا اتزقرم ነገር ግን እዚ ዜማዚ ወይ እዚ ቅኒት ዕለታዊ ኣብ አብያተ ክርስቲያናትና ኣብ ቅዳሴታት ክዝየም እንሰምዖ ምዃኑ እዩ ምናልባሽ ምስ ብዙሓት ንሕልፎም ዘለና ገልጠምጠማት ኣይተኻኣለን ተባሂልኩም ምኽነ ይኽእል ኸውን እቲ ዝዓበየ ግን ኣብ ከባቢና ካብ ዘለው ካብ ዘይምስውዓል ወላ እውን ፈሊጥናዮ እዚ ደኣ ደይ ናይ ኣባይተ ጸሎት እዩ ኢልካ ኣብ ዓለማዊ ሙዚቃ ከይትጥቀመሉ ፍርሃት ዘንቀሎ ተበግሶ ዘይምውሳድ እዩ እቲ ሓቂ ግን እዚ ኩሉ ብሉጽ ቅድታት ሙዚቃ ናይ ዓለምና መብዛሕትኡ መንቀሊኡ ካብ ኣባይተ ጸሎት እዩ ብዝኾነ እንተ ስቕታና ድዩ ሰኣን ኣፍልጦና ተገዳስነትና ድዩ ወይ ካልኦት ምኽንያታት ምስ ጸጋታትና ኣብ ዝተወሰኑ ዓንኬል ጥራይ ንኹድድ ኣለና ብዓብዩ ግን እዚ መሳለል ቅኒታት እዚ ከምቲ ቋንቋ ግዕዝ ዝምልከተና እዞም ቃናታት ግዕዝ እውን ምስኡ ይምልኮቱና ምዃኖም ከመይ ኢሉ ይስወረና قال ززاربول نطبون امناي فيلمتاتنا انتقملو تنصاف موسيقى ማለት ሳውንድ ትራክ بفلاي አቶም ባህላውያን ንዕኦም ዝውክሉ ሙዚቃ ዘይንጥቀመሎም ምዃና ካብቲ ወትሩ ዘተሓሳስመን እዩ እዞም ቅኒታትና ደሃያትና በመሳሪሕታት ሙዚቃታትና ጌርና ኣብ ፊልምታትና እንተነጥወምሲ ክንደይ ኮን ድንቅ እዮም ሆነ መቸም ኣብ ፊልም ንፍርቅ ኃይል ናይታ ስራሕ ዝሽፍን ሙዚቃ እዩ ወይ ሳውንድ ትራክ እንብሎ እዩ ንኣብነት ኣብ ዝቀረባ ግዜ ዝተዘርግሐት ሓንቲ ካብ ዝመሰጣነ ፊልምታት ሃገርና ዝኾነት ፍቅሪ ሰማያዊ ዘርእስታ እያ ምስቲ እቶም ገጸ ባህርያት ዝተሃንጽዎ ጽኑዕ እምነት ኦርቶዶክስ ዘለዎም ኣቦንጓልን ዘርእይዎ ጠባይ ነዛ ፊልም ዝያዳ ተኣማንነትን መቦቀላውነትን ከልብሳ ዝኽእል ዝነበረ እቲ ተነጻፍ ሙዚቃ ሳውንድ ትራክ ግዕዛዊ ሙዚቃ ምስ ዝኸውን እዩ ንሱ ግን ብጀካ ኣብታ ኣብ መወዳእታ ዝመጸት መሰነይታ ዛ ፊልም ተባሂላ ዝተሰርሐ ደርፊ فلس أدباره وتفكروا قلبيه يبل تعب فقري سمايا
ዘእተውዎ ህርመት ጸናጽልን ከበሮን ግእዛው ጸሎትን ናይ ኣዛይማ ህርመትን ቅዲን ካልእ ኩሉ ብናይ ምዕራባዊ ሙዚቃ ክሰኒዎ ምፍታኖም ነዛ ፊልም ብዘይ መጠን ኣዕኒዋዩ ከምዚ ዝኣመሰለ ደሓን ዝኾነ ስራሕ ሰሪሕካ ኣብ ዘሰኒዮ ሙዚቃ ንዕኡ ፍጹም ዘይመስል ክውክሎ ዘይክእልን ስምዒት ክፈጥረሉ ዘይክእልን ጌርካ ክትርምሶስ እቲ ዝሰርሕዎ ሙዚቃ ሕማቕ እዩ ይብል የለኹን እንታይ ደኣ ኣብ ዘይቦትኡ ዝኣተዎ ብምዃኑ ጥራይ በቃ ብላሽ ኮይኑ ኣብዚ ሞ ንረኣያ እዛ ፊልም ብዛዕባ ጸሎት ናይ ኦርቶዶክስ ትዛረብ እንተዳሃልያ ኩሉ ብታሕቲ ዝንጸፍ ሙዚቃ ንዕኡ ዝገልጽ ይኸውን ዘለዎ በዚ ግእዛዊ ሙዚቃ ጌርካ ዘጉሂ ዘደስት ወላውን ዘፍርሕ ዘተስፉ ክትሰርሓሉ ይከኣል ምዃኑ ይጠፍኦ መቸም ኣይብልኒ ብዓብኻ ከምዚ ዓይነት ፊልም ይርኢ እንተዳሃለ ብኩሉ እንትና ጨናናቱ ክትጨንወን ኣለዋ እምበር ሓበረጃዋ ፊልም ክርኢ ንስምዒትካ እውን ዝቐትል እዩ ብዝኾነ ብዛዕባ እዚ ፊልማዊ ሙዚቃ ወይ ሳውንድትራክ ኣብ ቀጻሊ መደብ ክሰርሕ ክፍትነ ካልእ ዜማና ጥራይ ዘይኮነ መሳርሒታትና እውን ኣብ ቅኒታቶም ካብቲ ኤውሮጳዊ መሳርሒታት ፍልይ ዝበሉስ ኣለውና ከምቲ ኣብ ዝሓለፈ ዝገለጽክዎ ብዛዕባ ድምፂ ናይ ሓደ ቅኒት ብዓቐን ምንብድባት ፍሪኩዌንሲ ከም ዝዕቀን ኩሉ መሳርሒታት ሙዚቃ ኣብ ምቅናዩ ሓደ ዓይነት መዕቀኒ ፍሪኩዌንሲ ከም ዘለዎ ንኣብነት ማእከላይ ድምፅላ 440 ምንብድባት ከም ዘለዎ ገሊጸ ነይረ ኣዋጣ ግን ከምኡ ይኮነን ኣተዓቃቅና ቅኒት ማለት እዩ ምክንያቱ ኣዋጣ እዛ ላ ትብል ድምፂ ካብዚ 440 ድግምጋም ብዝተወሰነ ቁፅሪ ጉድል ትብል እያ ስለዚ ድማ ምስ ዝኾነ መሳርሒ ተሳንያ ክትፃወት ኣይትኽእልን እዚ በቲ ልክዕ ናይ ዋጣ ባህርን ጣዕምን ድምፅን ቅኒትን እንተተቃንያ ማለት እዩ በዚ ምክንያት ድማ እንተዳሰውዒልና ኣብ ብዙሕ ኣጋጣሚ ኣብ ሓደ ዘመናዊ መሳርሒ ዝፃወት ጉጅለ ባህሊ ዋጣ ዝፃወት እንተዳሃልዩ እዚ ኩሎም መሳርሒታት ብሓደ ክፃወቱ ፀኒሖም ዋጣ ዝሓዘ ክደርፍ እንከሎ ድራሜሽን ወይ ከበሮ ጥራይ ወሊዖምሉ በይኑ ክምፃወት እዮም ዝገብሩ እዚ ድማ እተን ኤሌክትሮኒካዊ መሳርሒታት ከም በዓል ኦርጋን በቲ ዝተገጥመለን ቴክኖሎጂ ቁኑያት ስለ ዝኾና ምስቲ ናይ ዋጣ ባህርያዊ በቶም ሃረምተን ዝወሃበን ዓቕን ድምፂ ስለ ዘይሳነያ በይኖም ክፃወቱ ይግደዱ ማለት እዩ ኣብ ገለገለ ኣጋጣሚታት ግን ምስተን ዘመናውያን መሳርሒታት ብሓደ ክትፃወት ኣብ ትደልየሉ እዋን ብሓደ ምስአን ቃኒና ንፃወተላ ኢና እዚ ግን ነቲ ባህርያዊ ወይ ምቦቀላዊ ጣዕሚ ናይ ዋጣ የጥፎ እዩ ካባና ዝበቆለ ኣዝዩ ዓሚቕ ጽባቐ ዘንጸባርቕ ዜማን መሳርሒታትን ተጠቂምና ንስምዒታትና ብዝበለጸ ክነንጸባርቕ ከም እንኽእል ንምዝኽኻር ዝኣክል እዚ ዝጠቕሶ ዘለኹ ብዘይካዚ ንግእዛዊ ዜማታት ዘሰንዩ ህርመታት ማለት ስርዓተ ማለት ኣባያተ ጸሎት ኦርቶዶክሳዊት ቤተክርስቲያን ይኹን ብመንገዲ መዛሙራት ሰሚዕና ያለና ዘለዎም ፍሉይነትን ጽባቐን እውን ኣዝዩ ዝድነቕን ተምሳጥ ዝሕድርን እዩ ሓፈሻዊ መፀውዒኡ ማህለየት ክኸውን እንከሎ ኣብ ውሽጡ ምስኣተኻ ግን ብዙሕ ዝተፈላለዩ ኣቃውማን ኣዛያይማን ቅርጽታትን ዝሓዘ እዩ ገለ ካብኦም ብጠጠው ዝህረሙ ወይ ዝብፅሑ ስርዓተ ማለት ወረብ መርግድ ወረብ ኣመላላስ መርግድ ዝርገጽ ወረብ ክኸውን እንከሎ ኣመላላስ እናተመላለስካ ዝውረብ እዩ ሸብሸቦ ሸብሸቦ ዝበሃል ህርመት ኣብ መወዳእታ ናይ ኩሉ ወረብ መርግድን ኣመላላስን ዝበጽሕ እዩ ወረብ ብሸብሸቦ እዩ ዝሕጾ ኣብ መዝሙር ኣብ መርዓ ዝህረም ዓይነት ህርመት ድማ እዩ ብኾፍ ዝህረሙ ስርዓተ ማለት ብኾፍ ዝህረሙ ህርመታት ማለት ቁም
مرقد سب كبرو كوفيلوم نتوم سب صناصل እናጠመቱ زهرمو እዩ ምክንያቱ እቲ ዜማን صناصልን كبرون ዝተተሓዘ ስለ ዝኾነ ጽፍዓት ጽፍዓት ከምቲ ሸብሸቦ አሞዳታ ናይ ወረብ ዝግበር ዝበልናዮ ጽፍዓት ድማ አሞዳታ ናይ ቁምን መረግን ዝግበር ስርዓት እዩ ብጠጠው ኮይኑ ብዘይ ከበሮን ጸናጽልን ዝበጽሕ ስርዓተ ማለት ብዘይ ካዚ ካብዞም ኩሎም ፍሉይ ዝኾነ ዝማሜ ዝበሃል ብዘይ ከበሮን ጸናጽልን በመቆሚያ ጥራይ ዝህረም ወይ ዝዝየም ህርመት ዜማ እዩ እዚ ድማ ምስቲ ዜማን ቀለምን ተተሓሒዞም ንላዕሊን ታሕቲን እናበሉ ኣብታ ተሃርመላ ሰዓት ድማ ናብ መሬት ዲጋቢሎም ይሃርምዎ እዚ ስርዓት ማህሌት እዚ ዝማሜ ይበሃል بتاقعتن كبرون زبصح سرعه مالت ازي افلي زبله كبره بعل زبصح كوينو اتي هرمت كم صفعات كوينو جن ابكندي صناصل بتاقعت مقوميان صناصلن اوريدوم እናጣقعلو مست زيمان كبرون بحد دمصي بطعم قانا يبصحوا حفشاو نايزوم كريم صنحنا هرمتات مالت بهو زغبرو ايمسلنا كله نطب بنطب استتحازي كبرون صناصلن زيمان እናታ አሳሰሩ የምዝخሩ حديو مزفرس كله يفرس ማለት እዩ ንገለ ካብዞም አዋዜማታት ዝህረሙ ብሉጻት ህርመታት ኣብ ናይ ረገ ህርመታት ዝወሰድዎም አለው ደሃን እዚ ንኻል መዓልቲ ይኾነልና ኣብናይ ሃገርና በብዝሒ ነዚ ህርመታት እዚ ዝጥቀሙሉ ስነጥበባውያን ግን ኣለውና ነዚ በብዝሒ ዝጥቀመሉ ዝራይ ስነጥበባው ቶማስ አላዛሪ ቶማስ ኣብ ብዙሕ ስራሓቱ ነዞም ህርመታት ያታው መሳርሒታትን بفولي ناتو صباقيتات بمحواس زصاوتهم ኣለውና ናብነት እዚ እንስማ قابلكوي سلسليلكي كم قلي فلتنيو انت تملسكي فتار عليهم واللي وزكالو باقي زلمي خبري قال ابز ግእዛው ጽሕፈቃና አተኪራ ابز ገብሮ ዝነበርኩ መጽናዕቲ ንብዙሓት ምዝቅርበት ክህልዎም ይኽእል ዝብሎም ምእመናን ካህናት ኣብሶ ከስኩሉ ብዛዕባ ዜማ ግእዝ ክኢላዊ ናይ ምርምር አፍልጦ ዘለዎ ክረክብ አይካልኩም እዚ ማለት ነቶም በትልሙድ አገባብ ንቅኔ ግእዝ ሙሉእ ህይወቶም ዘጽንዕዎ ዝኽተልዎን ብምርሳዕ አይኮነን እንተኾነ ከም ተማሃሮን መምሃራን ቅኔ ግእዝ ዘይኮነ كم تمارمرت تاريخن كإلاتاتن أغراو موسيقان زصنعوا سبات موحدهم نبهلاو ورشانا أبزقبو خبري كم زي قمتنا يزري بمغنيات أملوخو يخون بأكاديماو مغنيات نزق تصنعوا تخولو سبات ززك عليكم كتصدولنا قبل بي محصنكم زحقوسن تسفا زهونون الله حدا خاب تسفا زابني ابا برهانه مسقل ماتيوس ተባሃሉ ካህን ቅድሚ ሕጂ በቋንቋ ትግርኛ ኣብ ትምህርት ሙዚቃ ዘተኮራ ዝተፈላላየ መጽሐፍቲ ዝጻሕፍዮም ኣብዛ ምልክትን መምርሕን ጽዋቃና እትብል ዓባይ መጽሐፎም ነዚ ግእዛዊ ጽሕፈቃና ባህላዊ ጽሕፈት ድምጺ ኣብ ዝብል አንቀጽን ኣብ ሕገ ሙዚቃ ምስ ዜማ ግእዝ ዝብል አንቀጽን ብዛዕባ እዚ ምልክታቶምን ምስ ንምርምር ክሕግዙ ዝኽእሉ ነጥብታትን ብዝተወሰነ ኣቕሪቦም ኣለዉ ብዘካዝውን ኣብኡ ዘተኮረ ሰፊሕ መጽናዕቲ ይገብሩ ከም ዘለውን ብዙሕ ክግበሮ ዘለዎ ምትዕራያት ገይሮም ኣብ ቀጻሊ ከቕርብዎ ምዃኖም ኣብ ዕላል ጥበባት ናይ ኤሪቲቪ መደብ ኣቕሪቦም ገሊጾም ነይሮም
نتبقسو نايزو مابونا اندادنقو نحنا خي نزل معقابن نمعبالن انتا يخون ترانا كلنا سمويا حلافنتنا خنلعل تسفى يقبر وغني ابزي غزاوي صحف قنا ገለገለ ክህሉ አለዎም ዝብሎ መሰረታዊን ባታታት መቦቀላውነቱ ብዘይ ህስስ መንገዲ ዝፈታተንኩም ካለ ግዜ አቅርቦሜ በብዝካለና ምስቂላታት ዝዓውድዚ ክንዛራረበሉን ክነስፍሖን ከምኡና በለድማ ናይ ኩልና ነናአሽቶ አበርክቶ ህላውነቱ ክንዕዞ አገዳስነቱ አብ ዓለም ክንዕብዮ ንኽእሊና بزترفه لومي إلى زدال خو مدب زي ما سنيرو أبقى تصالي بخالة حسوق ساب زملو سقم سلام مسقلاتو